ሕጂ ኣብ መንጎይን ኣብ መንጎኻን ዝሕባእ ምስጢር ነይሩ ድዩ? ኣቲ ቆልዓ፣ ስቕ ኢልኪ መጸጸጽ ኣይትበሊ። ስቕ ኢልኪ ካብ ዘይከውን ነገር ትህውትቲ ዘለኺ። ደሓን ሕራይ፣ ኩሉ ነገር ንግደፎ። ምስ ስኒት መሓዛይ ዘፈላለየኩም ጉዳይ እንታይ እዩ? እሱ ንዓኺ ዝምልከት ኣይኮነን፣ ናይ ክልቴና ጉዳይ። በቃ፣ ርኢኻ ዶ? ቀደም ግን ልብኻ ከፊትካ ከተዕልለኒ ነይርካ። ቅሳነት፣ በጃኺ ኢለኪ ኣብ ርእሲ ጭንቀተይ ጭንቀት ኣይትኹንኒ። ግደፍኒ በጃኺ። ኣብዚ ሰሙን እዚ መንፈስካ ተረቢሹ ኣሎ። ምስ ደቀስካ ተህተፍትፍ። እንታይ ሽግር ኣሎ ድዩ? መን? ኣነ? እንታይ ኮይነ ከተፍትፍ? ኣታ ቆልዓ እዝንኻ እዩ። ኣነ ግን ብሕልናይ እንዳተሳቐኹ ድቃስ ዘይብለይ ክሓድር ኣይደልን እየ። እቲ ሓቂ ነጊረ ክድቅስ እየ ዝደሊ። ዋ፣ እንታይ ኢልካ? ምስ መርሃዊ ከነቀራርበኪ ዘይኮናስ ካብኡ ንኸነርሕቐኪ ኢና ቀሪብናኪ ንብላ። ዋ፣ ኣታ ዓንዱ ትጋገ ኢኻ ዘለኻ በጃኻ ኢለካ ከምኡ ከይትብላ። መርሃውን ቅሳነትን ክባእሱ ኢልካ ዘይሕሰብ። ከመይ ማለት ዘይሕሰብ? ንዓባ ተስፋ ኣይተቑርጸኒ። ንዘይከውን ነገር ኣይከውንን እዩ ምባለይ ምስ ተስፋ ምቑራጽ ተሓሲብክዮ ተጋጊኺ። ደሓር ከኣ መርሃውን ቅሳነትን ክፈላለዩ ኢልካ ካብ ምሕሳብ ኣብ ባሕሪ ብእግርኻ ምኻድ ይቐልል። እንታይ? እምባ ድሌትካ ምስ ረኸብካ ክሒድካኒ። ከምኡ ኣይኮነን ኣታ ሓበን። ኣልግስ ኣይትንክፈኒ። ኣበይ ኣሎ እቲ ናይ ትማሊ ቃላትካ? ናትኪ እናበልካ ኣጉል ተስፋ ትበኒ ዝነበርካ።